سجماتات حزبن مئتاو مسلمنان ناي حزبي اغو سجما اب إرترا ناي اغو زرئي زلوم حزبتات አለው ብሄር ብሌን ሓደ ካብኣቶም እዩ ኣብ ክፋላት ሰራይ ሓማሴንን ኣከለ ጉዛይን ውን ካብ ምድሪ ኣገው ዝመጹ ህዝቢ ኣለው ኣቀዲምና ምድሪ ኣገው ኣብ ናይ ሎሚ ኢትዮጵያ ምዃኑ ርኢና ከመይ ኢሎም ደኣ መጽዮም ንግስነት ኣኽሱም ምስ ወደቐ ንደቡብ ገጹ ግዒዙ ኣብ ኢትዮጵያ ፋሕፋሕ በለ ስርዓት ስለ ዝተሳእነ ኸኣ ኣብኡ ብዙሕ ምዝምማትን ዕግርግርን ተራእየ ቅድሚ 1000 ዓመት ኣቢሉ በዚ ዕግርግር እዚ ዝተደፍኡ ህዝቢ ኣገው ናብዚ መሬትና ገጾም ሳገሙ ኣብዚ ከባቢ ከረን ከኣ ሰፈሩ እዚኣቶም እዞም ሎሚ ብሄረ ብሌን ተባሂሎም ዝፍለጡ ኤርትራውያን እዮም ጸኒሑ ኣብ ላስታ ኢትዮጵያ ሓደ ንግስነት ዛጉዌ ዝበሃል ናይ ኣገው ንግስነት ተተኽለ ቅድሚ 600 ዓመት ግን እዚ ንግስነት እዚ بحد حدش نقصنت نايم حرا تتكأ هزبي أجو نخلعي جزء نسمين جزء تدفئ ناب إرترا متيخا أب سراين أد كم ملقا كفالات حماسين أكلو جزعين سفرة كاب هزبتات أجو بيلن تراي قانقوا أجو عكبو اتوم استرفو جن بقانقوان بهلن بهيرة تجرينيا تعبيلهم توحطوا نئتاو مسلمنان زرقاحقون مسلمنا ناب إرترا كاب زأتو على الشحن 300 عمت غير الله شعو نبي محمد أب عد عرب كسبخ انكالله صلاأتو نعؤن مسعبتون يهاد نوم نبرو نبي محمد نجل سعبتو سجر بحري مالت ناب جماجم إرترا كيدوم نخعقبو معدوم نساتهم كأ نخرو تقبلوا مو متسو أب كبساتات إرتران إثيوبيان كأ سفرو عمتات إن حلفة مسكدة عمنت مسلمنا ببجزيو كاب عد عرب ناب جماجم إرترا تملالسو ገሊኦም ብንግዲ ገሊኦም ግን ካብ መሬቶም ተሰሪዶም ንኽዕቀቡ ዝመጹ ነበሩ እዚኣቶም ነቶም ኣብ ገማግም ምድርና ዝጸንሕዎም ህዝቢ ቀስ ብቀስ ናብ ሃይማኖት ምስልምና ኣእተውዎም ኣብ ከባቢ ምጽዋዕን መሬት ደንካልያን ከኣ ምስልምና ዓብላሊ ሃይማኖት ኮነ ክሳብ ናብ ውሽጢ ናይ ሎሚ ኢትዮጵያ ኣትዩውን ኣስፋሕፈሐ ምድረ ባሕርን ቆላታትን ኣብዚ ግዜ እዚ ዓቢ ክፋል ኤርትራ ምድረ ባሕሪ ይበሃል ነበረ ገዛኢ ናይ ምድረ ባሕሪ ገዛኢ ናይ ምድሪ ባሕሪ ነጋሲ ዝብል ሽመት ሒዙ ንቕማጡ ድባርዋ ነበረ ግዛኣት ባሕሪ ነገስታት ከም ሓይሎም ሓንሳብ ዝሰፍሕ ሓንሳብ ከኣ ዝጸብብ እዩ ነይሩ ኣብ ቆላታት ኤርትራውን ሓደ ናይ በለው ንግስነት ዓብሊሉ ነበረ በለው
ኣቐዲሞም ናብ ቆላታት ዝመጹ ቤጃውያን እዮም ነተን ከም ባቕሊን ባዚንን ጃራንን ዝመሰላ ንግስነታት ከዓ ተክእዎ ንግስነት በለው ካብ ስዋኪን ሱዳን ክሳብ ሩባጋሽ ባርካ ይዝርጋሕ ነይሩ ቅድሚ 600 ዓመት ተመስሪቱ ከዓ ን200 ዓመት ገዝአ ፍልይ ዝበለ መነባብሮ ዝነበሮም ህዝቢ ዓፈር እዮም እዚኣቶም ኣብ ቀቢላታት ተጠርኒፎም ብነጓሰ ይነብሩ ነበሩ ዓሚቕ እምነት ናይ ምስልምናውን ነበሮም ህዝቢ ዓፈር በብግዚኡ ናብ ምዕራብ ገጹ ክሳብ ናብ ከበሳ ኢሳግም ነበረ ህዝቢ ሳሆ ካብ ሰገማታት ዓፈር ዝበቆሉ ህዝቢ እዮም ዘርኢ ሴማውያን ኣለዎም ቋንቋ ሳሆ እውን ምስ ቋንቋ ዓፈር ተመሳሳልነት ኣለዎ